ብሰንኪ ናህሪ ዋጋታት ነዳዲ ተኸቲሉ ዕዳጋ ኤሌክትሪክ ብዝንቀሳቐሳ መካይን ብናህሪ ወሲኹ ከም ዘሎ ጸብጻባት ኩባንያታት መካይን ኣመልኪቶም። ኣብ ሃገረ ጀርመን ዋሕዚ ስደተኛታት ብዝተዓጻጸፈ ቁጽሪ ከም ዝተመዝገበ ጸብጻብ ፖሊስ እታ ሃገር ሓቢሩ። ኣብ ኢትዮጵያ ንዘሎ ቅልውላውን ውግእን ንምፍታሕ ጻዕርታት ኣብ ዝቕጽለሉ ዘሎ እዋን ውግእ ኣብ ኩሉ ከባብታት ይቕጽል ከም ዘሎ ካብቲ ዞባ ዝወጸ ሓበሬታ ኣነጺሩ። ጥዕና ሃበለይ ዝኸበርኩም ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 15 ጥቅምቲ ዝተዳለወ መሰናድኦ ዜና ቀንዲ ርእስታቱ ብምቕዳም ከቕርበልኩም እየ። ምስ ኩሎም መሳርሕተይ ካብ ስቱድዮ ምሳና ክትጸንሑ ዝዕድመኩም መሓሪ ብርሃም እየ። ድሕሪ እዚ መሰጋገሪ ናብ ዝርዝር ዜና ክመርሓኩም እየ። ሰናይ ምክትታል። ናይ ስራሕን መደባት ትምህርትን ወይ ከኣ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን። ኣብዚ እዋን እዚ መሸጣ ነተን ናይ ኤሌክትሪክ መካይን ብዕጽፊ ወሲኹ ከም ዘሎ ቁጠባዊ ጸብጻባት ኣመልኪቶም ክብል ኣገልግሎት ዜና ተተ ሓቢሩ። ብተመሳሳሊ ድማ መሸጣ ናይተን ብናፍታ በንዚን ዝሰርሓ መካይን ክሳራታት ከም ዝተራእየለንን መሸጣ ናይ ኤሌክትሪክ መካይን ብቁጽርን መኽሰብን ዓብዩ ምህላዉ ኣካየዱ ዕድጊ ኩባንያ KVD ዳንኤል ኤድስበርግ ገሊጹ ኣሎ። በዚ ድማ እቲ ኣብ ነዳዲ ናብ ኤሌክትሪክ ዘሎ ምስግጋር ብናህሪ ይሳለጥ ምህላዉ እቲ ሓላፊ ሓቢሩ። ብጠቕላላ ናይ 347,000 ብነዳዲ ዝሰርሓ መካይን ኣብ ዝሓለፈ ረብዒ ዓመት ከም እተሸጣ፣ እዚ ድማ ናብ 8% ማለት 31,000 መካይን ምንቁልቋል ምርኣዩ ዘመልክት እዩ ኢሉ ኣብቲ ዝሃቦ ጸብጻብ። ኣብ ተመሳሳሊ ግዜ 20,000 ናይ ኤሌክትሪክ መካይን ከም ዝተሸጣን፣ እዚ ድማ ናይ 8,500 መካይን ወሰኽ ማለት 172% ወሰኽ ኣብ መሸጣ ብኤሌክትሪክ ዝሰርሓ መካይን ምርኣዩ እቲ ሓበሬታ ኣመልኪቱ። እንተኾነ ግን እዘን ካብ ዕዳጋ ሓራጅ ዝርከባ ዘለዋ ናይ ኤሌክትሪክ መካይን ኣዝየን ውሑዳት ብምዃነን ንዕዳጋ መካይን ነዳዲ ክጸልዎ ከም ዘይክእላ ዳንኤል ኦድስበርግ ይሕብር። ካብ ክልተ ኣብ ሽወደን ዝሽየጣ መካይን ናይ ኤሌክትሪክ እየን ዝበለ እቲ ጸብጻብ፣ ክሳብ ዝመጽእ 5 ዓመታት ኣብ ዕዳጋ ሓራጅ እቲ ኩነታት ከምዚ ኢሉ ክቕጽል ከም ዝኾነ እዚ ዜና ወሲኹ ኣመልኪቱ። ብሃገራት ፖላንድን ቤላሩስን ኣቢሎም ናብ ሃገረ ጀርመን ዝኣትዉ ዘለዉ ዘይሕጋውያን ዝተባህሉ ስደተኛታት ቁጽሮም እናወሰኸ ይመጽእ ምህላዉ ጸብጻብ ፖሊስ ጀርመን ካብ በርሊን ሓቢሩ። ኣብዚ ዓመት እዚ ጥራይ ብመገዲ ፖላንድ ቢሎም ናብ ጀርመን ዝኣተዉ ዘይሕጋውያን ስደተኛታት 4,300 ሰባት በጺሖም ምህላዎም ዝገለጸ እቲ ጸብጻብ፣ መብዛሕትኦም ካብ ዒራቕ፣ ሶርያ፣ የመንን ኢራንን ዝመጹ ምዃኖም እውን እቲ ሓበሬታ ነጺሩ። ኣብ ቀዳሞት 7 ኣዋርሕ ናይዚ ዓመት እዚ ብመገዲ ቤላሩስ ኣቢሎም ናብ ጀርመን ዝኣተዉ ቁጽሪ ዘይሕጋውያን ስደተኛታት 26 ከም ዝነበረ ዝጠቐሰ እቲ ጸብጻብ፣ እቲ ቁጽሪ ግን ኣብ ወርሒ ነሓሰ 474፣ ኣብ ወርሒ መስከረም 1,914፣ ኣብ ውሽጢ ቀዳሞት 11 መዓልታት ናይ ወርሒ ጥቅምቲ ድማ 1,934 ምብጽሑ ብወሲኹ እቲ ሓበሬታ ኣረዲኡ። መብዛሕትኦም ዘይሕጋውያን ስደተኛታት ኣብታ ኣብ ደቡብ ፖላንድ እትርከብ ጀርመናዊት ከተማ ብኣንደንቦርግ ኣብ መቐበሊ ሓተትቲ ዕቑባ ከም ተወሳኺ ድማ ተባሂሉ ኣብ ቴንዳታት ተዓቒቦም ከም ዘለዉ ተፈሊጡ ኣሎ። ቻንስለር እታ ሃገር ኮይና ክትሰርሕ ዝጸንሐት ወይዘሮ ኣንጀላ መርከል ትርከቦም መራሕቲ ኤውሮጳ ሕብረት ንቤላሩስ ሕነ ናይቲ ኤውሮጳዊ ሕብረት ኣብ ልዕሊኣ ዘንበሮ እገዳ ስደተኛታት ኮነ ኢላ ተስግርን ትፍኑን ከም ዘላ እዮም ዝኸስዋ ዘለዉ ክብል እቲ ጸብጻብ ኣረጋጊጹ። ኣብ ሰሜናዊ ኢትዮጵያ ዝቕጽል ዘሎ ኲናት ዘስዓቦ ሰብኣዊ ቅልውላው ካብ መዓልቲ ናብ መዓልቲ ይብእስ ምህላዉ ብሚልዮናት ዝቑጸር ህዝቢ ህጹጽ ረድኤት መግቢ ከም ዘድልዮን ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ሓቢሩ። ከም ኢትዮጵያ ተወላዲ ትግራይ እቲ ኩነታት ብውልቂ ከም ዝጸልዎ ዝገለጸ ዶክተር ቴድሮስ ኣድሓኖም፣ በቲ ኲናት ተጸልዮም ኣብ ዝርከቡ ክልላት ትግራይ፣ ኣምሓራን ዓፈርን ክሳብ 7 ሚልዮን ዝበጽሕ ህዝቢ ህጹጽ ናይ መግብን ካልእ ረድኤትን ተጸባዪ ኮይኑ ምህላዉ ገሊጹ ኣሎ። ኣብቲ 11 ኣዋርሕ ኣቑጺሩ ዘሎ ኲናት ዳርጋ ንሓደ ዓመት ህዝባዊ ኣገልግሎት ተቋሪጹ ብምህላዉ 6 ሚልዮን ዝበጽሕ ህዝቢ ትግራይ ንሓደጋ ተቓሊዑ ምህላዉ እውን እቲ በዓል ስልጣን ኣብሪሁ። ኣብቲ ክልል ዘሎ ሰብኣዊ ቅልውላው ካብ ግዜ ናብ ግዜ እናበኣሰ ብምምጽኡ ብሕጽረት ቀረብ መግብን መድሃኒትን ኣብ ዘለዎም ከባብታት ብሕዱር ሕማም ዝሳቐዩ ሰባት ይሞቱ ምህላዎም እውን እቲ ዓለም ለኻዊ ዓቢ ትካል ሓላፊ ገሊጹ ኣሎ። ብፍላይ ካብ ወርሒ ሓምለ ንደሓር መንግስቲ ኢትዮጵያ ዝኾነ ዓይነት ናይ መድሃኒት ቀረብ ናብ ትግራይ ክኣቱ ብዘይምፍቃዱ ብሚልዮናት ዝቑጸሩ ሰባት መሰረታዊ ኣገልግሎት ጥዕናት ከይረኽቡ ከልኪሉ ምህላዉ እውን ኣብቲ መግለጺ ሓቢሩ ኣሎ። ኣብዚ እዋን እዚ ኲናት ይቕጽል ብምህላው ከም ዘሎ ዝፍለጥ ኮይኑ፣ ወሃብ ቃል መንግስቲ ትግራይ ኣቶ ጌታቸው ረዳ ብወገኑ ብረቡዕ ብትዊተር ኣብ ዝዘርግሖ ሓበሬታ፣ ሓይልታት ትግራይ ንመጥቃዕቲ ሰራዊት ፈደራል ከም ዘፍሸሉን ክንዮኡ ብምድፋእ ኣብ ኩሉ ግንባራት ገዛኢ ዝኾኑ ወታደራዊ ቦታታት ከም ዝተቖጻጸረ እዩ ሓቢሩ። ንሱ ወሲኹ፣ ነቲ ኣብ ልዕሊ ቆልዑን ደቂ ኣንስትዮን ትግራይን ተነቢሩ ዘሎ ከበባ ንምስባር ክንከዶ ዘድሊ ኩሉ ክንከይድ ኢና ክብል ሓቢሩ ኣሎ። ብኻልእ ወገን፣ ሚኒስትሪ ምክልኻል ኢትዮጵያ ቅድሚ መዓልታት ከም ብሓድሽ ሓይሉ ቀጺሉ ኣሎ ዝተባህለ ኲናት ዝጀመሮ ሓይልታት ትግራይ ክብል ከም ዝኸሰሰ ተፈሊጡ ኣሎ። እቲ ሚኒስትሪ ብሓሙስ ኣብ ዘውጽኦ መግለጺ፣ ዕጡቓት ትግራይ ካብ ሶኑይ ጀሚሮም ብኹሉ ግንባራት ከቢድ ጉድኣት ይበጽሖም ኣሎ እኳ እንተበለ፣ ብወገን ወሃብ ቃል መንግስቲ ትግራይ ግን እቲ ሓይልታት ትግራይ ዝለዓለ ወታደራዊ ልዕልነት ኣብ ልዕሊ ሓይልታት ኢትዮጵያ ኣመዝጊቦም ከም ዘለዉ እዩ ተዛሪቡ። እዚ ከምዚ ኢሉ እንከሎ፣ ፕረሲደንት ኣሜሪካ ጆ ባይደን ሎሚ ሓሙስ፣ ትማሊ ሓሙስ ንመጀመርያ ግዜኡ ፕረሲደንት ኣሜሪካ ጆ ባይደን ንፕረሲደንት ኬንያ ኡሁሩ ኬንያታ ኣብ ዋይት ሃውስ ቤተ መንግስቲ ኣሜሪካ ተቐቢሉ ዘራሪብዎ። ክልቲኦም መራሕቲ ኣብ ዙርያ ኣብ መንጎ ክልቲአን ሃገራት ዘሎ ተሪር ምዃኑ ዝንገረሉ ዝምድና ከም ዝተዘራረቡ ዋይት ሃውስ ኣብ ዘውጽኦ መግለጺ ኣፍሊጡ። እቶም ክልቲኦም መራሕቲ መንግስታት ኣብ ርክቦም ኣብ ኢትዮጵያ፣ ሶማልያን ንዘሎ ግጭት ሰላማዊ መፍትሒ ክርከብ ኣለዎ ንዝብል ከም ዘስመሩሉ ክግለጽ እንከሎ፣ ንዴሞክራስን ምኽባር ሰብኣዊ መሰላትን ከምኡውን ኣብ ምሕላው ኣህጉራዊ ሰላምን ድሕነትን ክልቲአን ሃገራት ብሓባር ዘካይድኦ ተግባራት እውን ከም ዝተዘራረቡ እቲ መግለጺ ኣረጋጊጹ። ብዘይካዚ እቶም መራሕቲ ለበዳ ኮቪድ-19 ብሓባር ንምግታእ፣ ክታበት ኮቪድ-19 ኣብ ኣፍሪቃ ንምፍራይ ክግበር ብዛዕባ ዝኽእል ምትሕብባር ምስ ኣሜሪካዊ በዓል ስልጣን ተመያይጦም ኣለዉ። ፕረሲደንት ባይደን ንሃገራት ኣፍሪቃ ሕብረትን ፍርያት ጆንሰን ኤንድ ጆንሰን ዝኾነ 17 ሚልዮን ክታበት ክህብ ምዃኑ እውን ኣብቲ ኣኼባ ንመራሕ ኬንያ ከም ዝሓበሮ ተፈሊጡ ኣሎ። ሃገረ ኬንያ ክሳብ ሕጂ 2.8 ሚልዮን ክታበት ክትረክብ እንከላ፣ ተወሳኺ ናይ ፋይዘር ክታበታት ኣብ ዝቕጽል ኣዋርሕ ንምቕባል ኣብ ምድላው ከም ትርከብ ነዚ መግለጺ ምርኩስ ብምግባር ዝወጸ ሓበሬታ ኣመልኪቱ ኣሎ። መጠን ዝቕባበ ባጤራ ክሮነር ምውሳኽ ከርኢ ምዃኑ ብሪስክ ባንከን ወይ ከዓ ኣህጉራዊ ባንክ ሽወደን ዝተመዘዘ ካንተር ፕሮስፔራ ዘካየዶ ዳህሳስ ገሊጹ ክብል ማዕከን ዜና ተተ ሓቢሩ። መሰረት መሕበሪ ዋጋታት ዕድጊ ገምጋማት ዝቕባበ ናይዚ ዓመት እዚ ክሳብ 2 ሚእታዊት ክበጽሕ ከም ዝኽእል ይሕብሩ። ኣብ ወርሒ መስከረም እቲ ገምጋም 1.7 ሚእታዊት ምንባሩ ይዝከር። ወርሒ መስከረም ዝተረኽቡ ገምጋማት ዝቕባበ ናይ ክልተ ዓመት 1.7 ፐርሰንት ዝበለ እኳ እንተነበሩ፣ ብመሰረት ኣብቲ ኣብ ወርሒ ጥቅምቲ ዝተኻየዱ ሓደሽቲ ገምጋማት ግን መጠን ዝቕባበ ክሮነር ናብ 1.9 ሚእታዊት ክብ ክብል ምዃኑ እቲ ዝወፀ ሓበሬታ ኣመልኪቱ። ኣብ ውሽጢ ዝቕጽል ዘሎ ሓሙሽተ ዓመታት ገምጋማት መጠን ዝቕባበ ባጤራ ክሮነር 1.9 ሚእታዊት ክኸውን ትጽቢት እኳ እንተነበሮ፣ እዚ እውን ብተመሳሳሊ መንገዲ ዕብየት ብምርኣይ ናብ 2.0 ሚእታዊት ክብ ከም ዝብል ገምጋማት መሕበሪ ዋጋታት ዕዳጋ ሽወደን ይግምቱ። ኣብ ሃገረ ሊብያ ዝርከቡ ስደተኛታት መዓልታዊ ብመንግስትን ዘይመንግስታውያን ኣካላት ከቢድ ግፍዒ ይወርዶም ኣሎ ክትብል ኣፈኛ UNHCR ኣብ ሊብያ ማርታ ሁርታዶ ገሊጻ ክብል ማዕከን ዜና ተተ ሓቢሩ። ኣብ ሊብያ ዘምራሓ ዝነበራ 200 ሰባት ዝጸዓና ክልተ ጀላቡ ተገምጢለን 15 ሰባት ድሕሪ ምሟቶም እዚ ኩነነ ናይ ውድብ ሕቡራት ሃገራት ይስዕብ ከም ዘሎ እውን እቲ ሓበሬታ ነጺሩ። ዝሓለፈ እዋን ሓለዋ ዶብ ሊብያ ኣብ ውሽጢ ትሪፖሊ ኣብ ልዕሊ ዝርከቡ መዓስከር ስደተኛታት ብምትኳስ ብውሕዱ ሽዱሽተ ሰባት ክቐትሉ እንከለዉ 20 ሰባት ድማ ከም እተጎድኡ ዝፍለጥ እዩ። ሓለፈ ሸሞንተ መዓልታት ዝረኣናዮ ኣሰቃቒ ኩነታት ስደተኛታት ኣብ ሊብያ ዘሕልፍዎ ካብ ዘለዉ መከራ ሓደ ኣብነት እዩ ክትብል ሁርታዶ ወሲኻ ከም ዝገለጸትን ቅድሚ እዚ ዘጋጠመ ጎነጽ ኣብ ትሪፖሊ ሰፊሕ ራስያ ይኽሰት ምንባሩ፣ በዚ ድማ ሓደ ሰብ ሞይቱ ብርክት ዝበሉ ድማ ዝቖሰሉ ምህላዎም ጸብጻባት ልኡኽ ውድብ ሕቡራት ሃገራት ኣብ ሊብያ የመልክቱ። ብዙሓት ኣብ ኤውሮጳ ዕቑባ ክሓቱ ዝደልዩ ሰባት ኣብቲ ብዘይሕጋዊ ምዝውዋር ሰባት እትልለ ሊብያ ተዓጊቶም ምህላው ዝግለጽ ኮይኑ፣ ሊብያ ብሰንኪ እቲ ኣብ 2011 ዝተኻየደ ንሙዓመር ቃዛፊ ካብ ስልጣን ዝኣለየ ሰውራ ኣብ ከቢድ ዕግርግር ከም ዘላ ይፍለጥ። ውድብ ሕቡራት ሃገራት ኣብ ልዕሊ ስደተኛታት ዝግበር ኩሎም ዓይነት ጎነጽ እውን ከም ዝኹንኖ እቲ ሓበሬታ ወሲኹ ኣረዲኡ። ትከታተልዎ ዘለኹም ኣብ ስቶክሆልም ዝመረበሩ ሃርሞኒ ሜድያ እዩ። ድሕሪ እዚ ሓጺር ኩነታት ኣየር እዚ ሰሙን እዚ ናብ ብሓጺር ዝተዳለዉ ካልኦት ዜናታት ከሰጋግረኩም እየ። ምሳና ጽንሑ። ኣብ ዝቕጽል ወርሒ ሕዳር ሃገረ ኣሜሪካ ምስ ሃገራት ካናዳን ሜክሲኮን ዘራኽባ መሬታዊ ዶባት ክትከፍት ምዃና ሰብ መዚ መንግስቲ ንዝተፈላለዩ ማዕከናት ዜና ሓቢሮም ክብል ኣገልግሎት ዜና ተተ ሓቢሩ። ሙሉእ ክታበት ዝረኸቡ ሰባት ብዘይ ካልእ ፍሉይ ምኽንያታት ናብታ ሃገር ብሕጋዊ መንገዲ ክኣትዉ ክፍቀደሎም እዩ ተባሂሉ ኣሎ። እዚ ነቶም ክታበት ኣስትራ ዘነካ ዝወሰዱ እውን ዝምልከት ከም ዝኾነ እቲ ሓበሬታ ወሲኹ ረዲኡ። እዚ ውሳነ ንቱሪዝምን ምትሕልላፍ ኣቑሑን ምቹእ ኩነታት ክፈጥር እዩ ዝብል ግምታት ዓሲሉ ከም ዘሎ እውን እቲ ሓበሬታ ረዲኡ ኣሎ። ሃገር ኣሜሪካ ኣብ ወርሒ ሕዳር ካብ ኤውሮጳዊ ሕብረትን ብሪጣንያን በረራታት ክትቅበል ምዃና ካብ መስከረም ኣትሒዛ ኣፍሊጣ ከም ዝነበረትን እቶም ብመሬት ዝመጹ ዘይከም እቶም ብነፋሪት ዝኣትዉ መርመራ ኮቪድ ኣይክግበረሎምን ምዃኑ እውን እቲ ሓበሬታ ኣነጺሩ ኣሎ። ኤውሮጳዊ ሕብረት 1 ቢልዮን ዩሮ ሓገዝ ንኣፍጋኒስታን ኣዳልዩ ከም ዘሎ ገሊጹ ክብል ካብ ብራስለስ ዝተፈነወ ናይ ኢሮ ኒውስ ሓበሬታ ኣነጺሩ። ኣቐድም ኣቢሉ እቲ ሕብረት ንኣፍጋኒስታን ዝኸውን 300 ሚልዮን ዩሮ ሓገዝ ክህብ ዝተመበጽዐ ኮይኑ፣ 250 ሚልዮን ዩሮ ድማ ሕጂ መብጽዓ ኣትዩ ዘሎን እቲ ዝተረፈ ድማ ነቶም ንኣፍጋኒስታን ንሓገዝ ጎረባብቲ ሃገራት ዝወሃብ እዩ ክብል ኤውሮጳዊ ኮሚሽን ኣፍሊጡ ኣሎ። ሰብኣውን ማሕበራውን ቁጠባውን ኣፍጋኒስታን ንኸይፈርስ ዓቕምና ዘፍቅዶ ክንገብር ኢና ክትብል ፕሬዚደንት ኤውሮጳ ኮሚሽነር ኡርሹላ ቮን ደር ላይን ገሊጻ። ኤውሮጳዊ ሕብረት ንኣፍጋኒስታን ዝኸውን ተወሳኺ ሓገዝ ኣዳልዩ እኳ እንተሃለወ፣ ከም ቅድመ ኩነት ግን ሓሙሽተ ሰብኣዊ መሰላት ምስ ዘተግብሩ ክወሃብ እዩ ተባሂሉ ከም ዘሎን፣ ካብ ኣብነት ክጥቀስ ዝኽእል ድማ መሰል ደቂ ኣንስትዮ ኣፍጋኒስታን ምኽባር፣ ግብረ ሽበራዊ ንጥፈታት ካብ ምፍቃድ ምቁጣብን ዝኣመሳሰሉ ከም ዝኾኑን፣ እዚ ህዝቢ ኣፍጋኒስታን ዋጋ ናይቲ ብጣሊባን ዝተፈጸሙ ተግባራት ክኽፈሉ ኣይግባእን ክትብል ቮን ደር ላይን ኣዘኻኺራ ከም ዘላ እቲ ሓበሬታ ኣነጺሩ ኣሎ። ብርክት ዝበላ ደቂ ኣንስትዮ ኣፍጋኒስታንን ምክትል ፕረሲደንት ቦሊቭያ ጃኒን ኣፔዘ፣ ከምኡ እውን ሩስያዊ ተቃዋሚ ፖለቲከኛ ኣሌክሲ ናልቫኒ ናይ ሎሚ ዓመት ሽልማት ናጻ ሓሳባት ሳካሮቭ ክዓትሩ ከም ዝኽእሉ ተገሊጹ ኣሎ። እዞም ዝተጠቕሱ ሰባት ትማሊ ሓሙስ እዮም ብኮሚቴ ወጻእን ልምዓትን ባይቶ ኤውሮጳ ንሕርያ ቀሪቦም ዘለዉ። ሽልማት ሳካሮቭ ባይቶ ኤውሮጳ ካብ ዝህቦም ሽልማታት ዝበለጸ ኮይኑ፣ ካብ 1988 ንደሓር ብርክት ዝበሉ ተጣበቕቲ ሰብኣዊ መሰላት ተሸለምቲ ናይዚ ሽልማት ምዃኖም ዝፍለጥ እዩ። ሓደ ካብዚኣቶም እቲ ብጸረ ኣፓርታይድ ምንቅስቓስ ዓቢ ዝና ዘትረፈ ደቡብ ኣፍሪቃዊ ሓርበኛ ኔልሰን ማንዴላ ከም ዝኾነን፣ ብዘይካዚ ኣብ 1986 ኣብ ኣድማ ምሕሳብ መግቢ ዝተቐትለ ተቃዋሚ ሕብረት ሶቭየት ነበር ኣናቶሊ ማርቼንኮ እውን ካልእ ምርኡይ ተሸላሚ ሳካሮቭ እዩ ነይሩ። ናይ ሎሚ ዓመት ተሸለምቲ ብኮንፈረንስ ፕሬዚደንትታት እቲ ባይቶ ክውሰን ከም ዝኾነን ትጽቢት ከም ዝግበርን ካብ ብራስለስ ዝረኸብናዮ ሓበሬታ ኣፍሊጡ። ዜጋታት ሃገራት ኤውሮጳ ሕብረት ዝኾኑ ኣብ ክሊ ዕድመ 18 ዓመት ስጋብ 20 ዓመት ዝዕድሚኦም መንእሰያት ዙር ንኣህጉርካ ዲስካቨር ኤዩ ኣብ ትሕቲ ዝብል ቴማ ናብ ዝተፈላለየ ኣባላት ሕብረት ኤውሮጳ ሃገራት ዝኾና ናይ 30 መዓልታት ዑደት ንኽገብሩ 60,000 ነጻ ናይ ባቡር ትኬት ተዳልዩሎም ከም ዘሎ ኤውሮጳዊ ኮሚሽን ሓቢሩ ክብል ኣገልግሎት ዜና ተተ ኣቃሊሑ ኣሎ። ኩሎም ነዚ ዑደት ንኸካይዱ ግዱሳት ዝኾኑ መንእሰያት ካብ ሰሉስ ዕለት 12 ጀሚሩ ምዝገባ ጀሚሮም ከም ዘለዉ ካብ ሰሉስ 12 ጥቅምቲ ከዓ ስጋዕ ዕለት 26 ጥቅምቲ ኣብ ዘሎ ግዜ ከመልክቱ ከም ዝግባእ ዜግነት ኣባል ኤውሮጳዊ ሕብረት ዝኾነት ሃገር ክኾኑ ከም ዘለዎምን ብዛዕባ ኤውሮጳዊ ሕብረት ዝምልከት መርመራን ፈተናን ተሳቲፎም ክምልሱ ዝኽእሉ ምስ ዝኾኑ ጥራይ እቲ ዕድል ብቑዓት ኮይኖም ክርከቡ ከም ዝኽእሉ ኣረጋጊጹ ኣሎ። እቲ ተመዲቡ ዘሎ ዑደት ካብ ወርሒ የካቲት ክሳብ ወርሒ መጋቢት 2022 ናይ ዝመጽእ ዘሎ ዓመት ክኸውን ምዃኑ እውን እቲ ሓበሬታ ኣፍሊጡ ኣሎ። ዝኸበርኩም ተኸታተልቲ መደብ፣ ንሎሚ ዝተዳለወ ናይ ሃርሞኒ ሜድያ ዜናታት እዚ ስጋብ ሕጂ ክትከታተልዎ ዝጸናሕኩም እዮም። ንምክትታልኩም እንዳመስገንኩ ኣብ ዝመጽእ ዘሎ ስሩዕ ናይ ዜና መደብ ስጋብ ንራኸብ። ሎሚ ዓርቢ እዩ፣ ጽባሕ ቀዳመ ሰንበት። ብሩኽ ናይ ቀዳመ ሰንበትን ናይ ዕረፍቲ ግዜን ክኾነልኩም እንዳተመነኹ ንሎሚ ዝተዳለወ ዜና በዚ ወዲእ ኣለኹ። ደሓን ኣምስዩ።